ህፃናት ከመይ ቀኒኹም ደሓን ተቐኒኹም ህፃናት ልሙን ከምቲ ልሙድ ፅንፅዋይ ሒዝና መፂና ኣለና ህፃናት በሉ ንጀምር ኣነ መምህር ክኸውን እየ ዝደሊ እታ ንእሽተይ ቆልዓ ሊድያ ድቂሳ ኣላ ሊድያ ጓለይ ተሲ ንግሆ ኮይኑ እዛ ጓለይ ተሲ በለታ ማማ ሕረይ ማማ መለሰት ሊድያ ለው መዓልቲ ናይ መጀመርታ ጊዜ እዩ ትምህርቲ ክኸይድ ማማዬ ኣዝየ ተሓጒሰ ዘለኹ ሽዑ ሊድያ ተሲኣ ነፍሳ ተሓፂባ ክዳውንታ ቀየረት ማማ ጨጉሪ ባትሕዝለይ ማማ ንሊድያ ድማ ጨጉራ ኣትሓዘትላ ንትምህርታውን ወሰደታ ሰላም ሊድያ ናብዛ ሓዳስ ቤት ትምህርትና እንኳዕ ብደሓን መጻእኪ በለታ መምህር ቅጽላ ቢላታ መምህር ኣነ መምህር ምሕረት እበሃል ሓላፊት ናይ ክላስ ኬኻ ማማኣ ንሊድያ ውን ሊድያ ጓለይ ሕጂ ተመሃር እዛ ጓለይ ድሓር መጺእ ክወስደኪ እየ ሕራይ ኣይትሕመቕ እዛ ጓለይ ኢላ ተፋነወታ ሕራይ ማማዬ ቻው ሕራይ ሊድያ ጓለይ ብሩኽ መዓልቲ ይግበረልኪ ኢላታ ከደት ሊድያ ካብ ደቂ ክላሳ ሓደ ወዲ ረኣየት ሰላም ኣነ ሊድያ ይበሃል ምን ሽምካ በለቶ ሰላም ሊድያ ኣነ ከዓ ካሌብ ይበሃል ማሓዘይ ክትኮን ትኽእሊ ሕራይ ካሌብ ተባሃሂሎም ብሓደ ኸዱ መምህር ከመይ ሓዲርኩም ህፃናት በሉ ነንሕድሕድና ሎ መዓልቲ ምእንታን ክንላለ እዛ ኩዕሶ ኣብ ነፍሲ ወከፍኩም ክድርብያየ እዛ ኩዕሶ ዝቆለባ ከዓ ብዛዕባ ነፍሱ ሰለስተ ነገራት የላለየና በለቶም እታ መምህር ከዓ ነታ ኩዕሶ ናብቶም ህፃናት ሰንደወታ መጀመርታ ዝሓዘታ ሊድያ ነበረት ሊድያ ኣነ ሊድያ ይበሃል ኣነ ኣይስክሪም ፈቱ ንዓይ ንእሽተይ ሓውለኒ ሽሙ ከዓ ኣራም ይበሃል ኢላ ኣላለየቶም ነንሕድሕዶም ድማ ታ መምህር ንኹሎም በዚ መልክዕ ጌራ ኣላለየቶም ሕጂ ንዑናይ እዘን ስእሊ ትርእይወን ኣለኹም መን ኣሎ ዝነግረኒ እዛ ስእሊ መን ፈልጣ ሊድያ ድማ ርኢ ምስ ኣበለታ እወይ እዚኣ ከልቢኣ መምህር ኣብ ገዛና ንዓይኮ ከልቢ ኣለኒ ሽሙ ከዓ ሮኪ ይበሃል ንፍዕቲ ሊድያ ጓለይ ትሰምዑ ኣለኹም ህፃናት ሊድያ ንፍዕቲ ተመሃሪት እያ ህፃናት ስእሊ ትፈትዉ ዶ እወ መምህር ንፈቱ ኢና እወ መምህር ትርሓስ ነቶም ህፃናት ክስእሉ ወረቐት ረሳስ ሕብሪ ቀሪባ ሃበቶም ኩሎም ድማ ነናቶም ስእሊ ክስእሉ ጀመሩ ስእሎም ምስ ወድኡ ከዓ ክፃወቱ መታን ንደገ ወፁ መምህር ንዑ ህፃናት ናይ ጣዕሞት ሰዓታት ኣኺሉሎ ተሰርዑ በለቶም ንኹሎም ከዓ ኣዳዎም ጽቡቕ ገይሮም ክሕፀቡ ሓበረቶም እንዳተሓፃፀቡ ከለዉ ከዓ ካሌብ ንሊድያ ማይ ገጨባ ሊድያ ከዓ ሓረቐት ጣዕሞቶም ምስ በልዑ እቶም ህፃናት ንክላሶም ክምለሱ መምህር ሓበረቶም ታሪኽ ከተንብበሎም ድማ ጀመረት ሽዑ ምፍዳስ ሰዓቶም ኣኸለ መምህር ኩሉ እንዳማይኩም እንዳጣዕመትኩም ከይትርስዕዎ ህፃናት ጠርንፍዎ በለቶም ኣቦኣ ንሊድያ ካብ ስራሕ ተፈዲሱ ንጓሉ ሊድያ ክወስዳ ናብ ቤት ትምህርቲ መፀ ሊድያ ጓለይ ከመይ ውዒልኪ ትምህርቲ ከመይ ውዒሉ ባባይ ብጣዕሚ ጽቡቕ ኣነ ተሓጒሰ ምስ መምሃራን ውዒለ ምስ ደቂ ክላሰይ ውዒለ መምህር ትርሓስ ዘስ ክትብለካ መዓት እያ ምሳና ክትፃወት ውዒላ ስእሊ ኣስኢላትና ታሪኽ ነጊራትና ባባይ ይመስለኒ ኣነ ምስ ዓበኹ ከም መምህር ትርሓስ መምህር ክኸውን እየ ዝደሊ ኢላ
ليديا دليتا نبقى قلتقتلو هزانات نحنا خنتاي كنكونينا ندلي بلو هزانات انتاي كم تدليو عبد الميز زلو خدنقرونيكم أنا خاخد صبيكمي بلو عبد الميز ناتكم مسس قاعد تصبه دحان كنيو تشاو